لو من زخونتن فيديو خقام زوكم زغره هبوكم يا حزركم كمتي راي صقامكم دولو زبع لهم صوكم ينحن جنا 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 كل ارتراوي ابدن بهاغراو نتو تمليزو كتحققفي انكو عدحن مزاكا امانيئيل ودت ابا اغيت وتحو سلام وسناي زخبركم ان زخبركنن ابرحو قناب قروان زلخوم تخاتتلتي تكزانا كمزي اختسمعو تنحكم ود طابانا بإرترا خمزة خدا أول سعيد حبير الله حبيرو ترايزي كونا قاعدتون كلوون بديتات زرقيح الله إزي حجي زرعهمو إذا زرعهمو حد سربيل يمالتي أبا أنتا إيزبل كان مخلطة عامت زيتها نبهو إيزبل حجي نزي حزالكم كمسي إيزبل نود طابا مهنيات ود طابا بدن بتاع أوموني روسي حجنا بهكذا زمان أماني حج عدو هذي أتحنوا وعملت ثلاث جبرة وأنا تعسران حمشان عملت يرنيرو حزي يخمت إزبنيرو نزح هذا هاب على خمت إيدو أبغى زي ترى دعتنا نجر تحدون سامي المحراي بحال ويك داني المحراي بحال أبز جرمن عملت نيرو دحرنا بأمريكا عد صغيرين قدم تجار لنا جهاز نبر سبي أبز دم بس أو مهاني نيريو قدم مالتي دحر سؤال إلسا جرون قال ملا بزح انتاي دبها نيرو دحركة أنا بهقدف تميلي سلخو إلونا بهقدف كيدو أب شوشال ميديا خلو قزي نتوفيو أب بالتوك كومو نيرو ولا حجونا بتيك توك أب فيسبوك ون كومو بك أب حاتيرو سبسو بزيح فولتو زي ما دوري عقلنا بلا إيد الزارب أب زلن بثاقو نيري إيه حجي قلنا بهقدف تميلي سيدي زخيد بزعبو سبزح زويل مازا أول سبزح يتزاربن ناي ودت ابا كن بفولي اغديسو مالتي ودت ابا من ينتهد نها كن رينا ساتليون نرا كنيا من ساتليترا مس كنيا نزاموتي زغله مليشان مرمينيا سراتو كون تسلفنا ني نترج كون حزب نتاخنا وتينا لوتينا زي كن ري صنحنا فيديو ودت اباي زعجس مراتي زلو مالتي አብ ግዜ መንግስ ኃይለ ማርያም ደርጊ አብ ኤርትራና በኢትዮጵያና አብስልጣንን ኮሎ አብቷነቲ ምሶ ደርጎ ወጊኑ ንሻዕቢያዩ ዝቃሎ ሰም ነሩ ሕጅን መንሰይ ኤርትራሲ አንጻር ሻዕቢያ ንኸቃለሲ ዝጉስጉስ ነሩ ከምዚ ዝራአኹም መኻኒ አብ ሰላማዊ ሰልፊ አብ ቅድሚት ወፂኡ እንዳጨረሐ ነቲ ሰላማዊ ሰልፊ ዳርጋ ይመርሖ ነሩ ክበሃል ይከኣል እዩ ምክንያቱ ከምዚ ዝሰማዕኩሞ ንሱ ዘዝበሎ እዮም ዝደግሙ ነይሮም ሕጂ እቲ ዝበሎ ሰሚዕኩም ሞ ይኹም እቲ ማልቲስት ዝገብሮ ዝነበረ እቲ ድሌታቱ ከዓ ፍሉጥ እዩ ብድሕሪኡ ሻዕብያ እትዮም ከዓ ኣብዚ ደንበ ተቃውሞ ነይሩ ኣብዚ ደንበ ተቃውሞ ነይሩ ከዓኒ ካብኡ ከዓ ሕጂ ከዓ ናብ ደንበ ህግደፍ ተመሊሰ ኢሉ ድሕሪ ሻዕብያ ዳርጋ 3 ዓመት ምስ ገበሩ ምስኣተዉ ማለት እዩ ኣብ ደንበ ህግደፍ ኣብዘን ዝሓለፈ ዓመታት ዕኒኒ ክብል ፀኒሑ ንመጀመርያ ግዜ ከዓ ሕጂ እዩ ኣስመራ ዝኣቱ ዘሎ ሕጂ ኣብ ደርጊ ነይሩ ድሕሪ ከዓ ኣብ ደንበ ተቃውሞ ነይሩ ሕጂና ብህግደፍ ኢዱ ስለ ዝሃበ በቃ ስለ ዝተንበርከኸ ነቲ መግዛእቲ ከም ቅቡል ስለ ዝወሰዶ ሲ ኣውል ስዒል ብኸምኡ እዩ ዓንተ ወይ ነዚ ሒዘልኩም ክመፅእ እየ ዝበለስ ከምዚ ፍሉይ ዝገበሮ እምበር ሳሙኤል ማሕራይ እውን ኣብ ደንበ ተቃውሞ እዩ ነይሩ ማለት እዩ ደሞ ዘይብሉ ፕሬዚደንት እዩ ደሎ ብኤርትራ ደሞ ዘይብሎም መራሕቲ እዮም ዘለዎ ብኤርትራ መነባብሮም በዓልና ንሪኦም መራሕቲ እዮም ዘለዎ ተረዲእካሎ ስለዚ እዞም መራሕቲ እዚኣቶም ዶሞስ ከም ማንም ናይ ሃገራት ፕሬዚደንታት ወይ መራሕቲ የድልዮም እዩ ጥቅምታት የድልዮም እዩ ከም መራሕቲ ሃገር እውን ናታቶም ፕሮቶኮል ክሕለውን ይደልዮም ግን የለን ኣይተገብረን ወዲ ጣባ ኣብዝሓለፈ ዓመታት ማለት እዩ ኣውልሲ ዒዱ ካብቲ መጀመርያ እንታይ እዩ ዝብሎ መንእስያት ክንቅሕ ዝፀንሐ ድይድዎ ግን መንእስያት ክደንቁር ፀንሐ ድና ክንጉንጉሞ ንኽእል ኢና ምክንያቱ ከምዛ ዝረአኹ ሞ ብሓሶት እዩ በቃ ዝምስክር ማለት እዩ ንዘይ የለ ከም ዘሎ ንዘሎ ከዓ ከምዘየ ለ ገይሩ እዩ ዝዛረብ ምክንያቱ ከምዛ ዝሰማዕኩማ ሲ በቃ መራሒናስ ብዘይ ደሞዝ እዩ ዝሰርሕ መራሕትናስ ብዘይ ደሞዝ እዮም ዝሰርሑ ኢሉ ሕጂ ኣብ ደንበ ተቃውሞ ነይሩ ሓደ ሰብ ናብ ደንበ ህግደፍ ምስ ከደ ዝያዳ ሓሳብ እዩ ዝኸውን ንምንታይ ዝያዳ ከምዝመታን ክእመን ምእንታን በቃ ዝያዳ መታን ክፍተው ምእንታን በቃ ከምዚ በዓል ወዲ ባሻይ ዋላ በዓል ሰናይ ገደ ዝገብርዎ ከምኡ እዩ እዚ ወዲ ጣባ ዝበሎ
ካልእ ሰብ ክምልሶ ኣድላይ እውን ኣይኮነን። ምክንያቱ እቲ ሓቂ መንዲ ዝምልሰሉ መሲልኩም ስምዑ። ኣነ ንገዛ እርሰይ ተዓቲትኩምኒ ንሃገራይ ከወፍ ንሃገራይ ከበርክት ቁሩብ እየ። ብዘይ ደሞስ ክሰርሕ ግን ቁሩብ ኣይኮንኩም። ኢሳያሲ ከምዚ ዝሰማዕኩሞ ይትረፍዶ ኣብ 223 ዓ.ም ወይ ድማ 224 ዓ.ም ኣብ ዝእዋን እዚ ብዘይ ደሞስ ክሰርሕ ቅድሚ 30 ዓመታት ሒዙ ብዘይ ደሞስ ክሰርሕ ከምዘይትእልን ብዘይ ደሞስ ከገድል ከምዘይትእልን ነጊርዎም እዩ። ግን እዞም ሰባት እዚኣቶም እንታይ እዮም ዝገብሩ? ይሕሱ። ምክንያቱ ኣብዚ ደንበ ህግደፍ እንታይ ኣሎ? እስኻ ንህግደፍ ከተቃናጁን ንህግደፍ ከተፀብቐን ነቶም መራሕቲ ክትውድስን ንዓታቶም ክትነእድን ትሕሱ ዲኻ ዘለኻ ትድግፍ ዲኻ ዘለኻ ብዘይገድስ ድላይካ ተዛሪብካ ስለምንታይ ከምዝስብር ኣለካ ስለምንታይ ከምዝስሕሱ ኣለካ ኢሉ ዝሓተካ የለን። እሳቶም ዝሓቱኻ ነቶም መራሕቲ ናይ ህግደፍ እንድሕር ደኣ ነቒፍካ ነቲ ህግደፍ ዝኸዶ ዘሎ እንድሕር ደኣ ነቒፍካ ወይከዓ ውርኢቶ ኣለካ ሽዑዮም ዝሓቱኻ። እንተዘይኮይኑ ግን ብሓሶት ንኣዶም ብሓሶት ኣፀብቆም ብሓሶት ካልእ ከቶም ስለንፈትን በቃ ጣቂዒትን ጨብጨባን ጥራእዩ። ሕጂ እዚ ወዲ ጣባ ነቲ ኩነታቶም ስለ ዝረኣየ ዓሻ እውን ኣይኮነን ናብኣቶም ክምለስ ምስ ዘለየ ከመይ ገይሩ ከም ዝፍቶ ፈልጥ እዩ፣ ከመይ ገይሩ ተሰማዕነት ከም ዝረክብ ፈልጥ እዩ። ከምዚኢታት እዩ ኣርዩ ኣራሪ ክዛረብ ዝውዕል ማለት እዩ። ኣብዚ ናይ ማዕበል ክፍላይ ናይ ዩቱብ ቻነል ተዓዲሙ ኩሉ ግዜ ከምዚ ዓይነት ዘረባታት እዩ ዝዛረብ። መቸም ከምዚ ዝረአኹም ሞ ኣደ ወዲ ጣባ ብጣዕሚ ተሓጒሰን ጥፊ ዝነበረ ወደን ድሕሪ 27 ዓመት ተመሊሱ ከምዚ ኢለን ክሓቕፎ ወይ ክድማ ክረኽቦ ወይ ድማ ክርዮ ናይ ብሓቂ ደስ ዝብል እዩ። ዘይሕጉስ ኣይኮነን። ንሕና እዞም ደለይቲ ፍትሕውን ድሌታትና ንሱ እዩ። ሰብሲ በቃ ማለትሲ ስድራ ቤቱ ክረክብ ክኽእል ኣለዎ፣ ክጥርነፍ ኣለዎ። ኣብ ኤርትራ ሎሚ ማሞቕ ስድራ ይትርከብን እያ። ብሓንሳብ ቆሪሳ፣ ብሓንሳብ ትመሲሓ፣ ብሓንሳብ ትደረር ስድራ የላን። ስድራ ቤታት የበታተና ኣለዋ፣ ዓደታት ባዲመን። በቃ ህዝቢ ፀኒቱ፣ ህዝቢ ጠፊኡ፣ ተሰዲዱ። እዚ ስርዓት እዚ ሲ በቃ ነቲ ህዝብስ መሰሉ ይሕልወሉን እዩ። እዚ ህዝቢ ዝናፅነቱ ሲኢኑ ከምኡ ኢና ንብል። ሕጂ ወዲ ጣባ ዝሓለፈ 27 ዓመታት እዚ ስርዓት ኣብ ስልጣን ስለ ዘሎ ነዚ ስርዓት ከዓኒ እቃውሞ ስለ ዝነበረ ክድግፎ ምስ ጀመረ እውን ቀልጢፎ ከይድ ስለዘይክእል ምክንያቱ እንተኸይዱ ስለዘስግኦን ሂወቱ ስለዝፈርሕ ዝነበረ እስካብ ሕጂ ይከደን። ምሰዲኡ 27 ዓመታት ዘይተረኸበሉ ምክንያት ኣሎ እንድሕር ደኣ ኮይኑ እዚ ህግደፍ ዝበሃል ስርዓት ኣብ ስልጣን ስለ ዘሎ እዩ። ሎሚ ምሰዲኡ ዝተረኸበሉ ምክንያት ካ እንታይ እዩ? በቃ ተስፋ ቆሪፁ ኢዱ ሂቡ ነቲ ስርዓት ከገልግሎ ጀሚሩ፣ መግዛእቲ ወይ ድማ ባርነት ክውድስ ጀሚሩ፣ ከይፈተወ ባርያ ኮይኑ ማለት እዩ፣ ከይፈተወ ከምዚ ዝረአኹሞ ክሕሱ ጀሚሩ። ሕጂ እንድሕር ደኣ ሓደ ሰብ እንዳሓሰወ ህዝቡ ሕማቕ እንከሎ ፅቡቕ ኣሎ እንድሕር ድብል ኣሎ ኮይኑ መራሕቱ በቃ ዓመፅቲ እንከለዉ ዲክታተራት እንከለዉ ውልቀ መልክቲ ከለዉ ሸፋት እንከለዉ ንዓታቶም ክውድሶም እንድሕር ደኣ ዝውዕል ኮይኑ ካብዚ ንላዕሊ ዓመፅ ሞ ዓመፅ እንታይ እዩ ክበሃል? ካልእ ሕጂ ትድኡ ከይዱ ምርካቡ ናይ ብሓቂ ደስ ዝብለና። እንኳዕ ብሰላም ኣራኸቦም ንኩሉ ነዚ ምስ ስድርኡ ምስ ኣዲኡን ምስ ኣቡኡን ምስ ካልኦትን ምስ ኣሕዋቱን ምስ ፈተውቱን ወይ ድማ ካብ ዓዱን ተሰዲዱ ዘሎ ከምዚ የፍጠረሉ ኢና ንብል። ግን ኩሉ ሰብ ውልቃዊ ሽግሩ ክፈትሕ እንተፈቲኑ ከምዛ ናይ ወዲ ጣባ ክገብር ክኽእል እዩ። ሓበራዊ ሽግር ከም ዘለና ፈሊጥዎ ሓበራዊ ፍታሕ ወይ ድማ ዘላቕ ፍታሕ ንኩሉ ግዜ ዝኸውን እቲ ዘለውን ከይስደድን ከይጠፍእን ከይጭኮንን ከይእሰርን ከይስወርን እንድሕር ዝቃልስ ኮይኑ ግን እዚ ወዲ ጣባ ረኪቦ ዘሎ ዕድል ኣይረኽቦን እዩ። እዚ ከዓ ዝኾነ ይኹን ፍጡር ክኸልእካ ዘይግባእ ዕድል ኮይ ንስድራኻ ክትረክብ ዓቕሚ እንተለካ ንስድራኻ ክትረክብ ድሌት እንተለካ ንስድራኻ ክትረክብ እንድሕር ደኣ ስድራኻ ብሂወት ኣለዉ ኮይኖም ሲ ብሰንክቲ ዘሎ ስርዓት ከምዚ ናይ ወዲ ጣባ 27 ዓመታት ከይረኣኻዮም ክትፀንሕ ካብዚ ዝኸፍእ ነገር ወላ ሓንቲ ነገር የለን። ዓድኻ ካብከም ድላይካ ክትንቀሳቀስ ኤርትራ ናይ ኩልኻ ኮይና ክትስማዓካ ምግባር መሰልካ ኣብቲ ዓድኻ ክኽበረልካ ሰሪሕካ ኣቲኻ ናይ ሰራሕካ ዋጋ ብሕጊ ትወሃበካ እንተጎዲሉ ኳ ከዓ ብሕጊ መሰልካ ትረክብ ኣብ ኩሉ ሴክተራት ማለት እዩ። ጥዕና ብማዕረ ብተዓዲ ክምቀል ትምህርቲ ብማዕረ ኣብ ግዜ